ተወሊድና ዝዓበናላ እዚኣ ገዛና ማለት እዩ። ኣብዚኣ እያ ኩሉ ንዓለም ተፈጢረላ ማለት እዩ። ፍጥር ብቑል ክብል ከኣ ዑፍ ካናሪ ዝጥዕም ዳህዮ ስምዐ። መሳትኡ ኣኪቡ ብታኒካን በትርን ብማንካን ፋርኬታን ውቅዒት ከበሮ ክኢሉ ክደርፍ ግዜ ወሰደን። ዝሪኦም ዝነበረ ከረርቲ ብምዕዛብ ክራር ክሰርሕን ባዕሉ ክመሃርን ተተባብዐ። ብሉጽ ከራሪ ኣሎ እንተሰምዐ ክራር ሒዙ ክገጥሞ ዘይድቅስ ሰብ ኮነ። እዛ ቦታ እንታይ እያ ዳዊት? ሕጂ እዚ ከባቢ እዚ እንዳ ንስሪ ዝፍለጥ ኣከባቢ እንድዩ። ዳርጋ ዝበዝሕ ብዙሕ ሰብ እውን ይዝክሮ እዩ፣ እንዳ ንስሪ ዝበሃል ኣከባቢ እዩ። እዛ ቦታ እዚኣ እንታይ እያ ንዓኻ ፍሉይ ምትሓዝ ዘለዋ ምስ ህይወትካስ? ንምንታይ እያ ናብዚኣ ኣምፂኻና? ወዲ 6 ወዲ 7 ዓመት ከሎ ክራር ዝለመድኩላ እዚኣ እያ። ናይ መጀመርታ ክራር ሙዚቃ ኢለ ዝጀመርኩላ እዚኣ እያ። ንጎ ትስእ ሰዓት 6 ፋዱስ ይኸውን፣ ትምህርቲ ይኸይድ፣ እመጽእ፣ እሕዛ፣ ሰዓት 8 ገዛ ይኣቱ። እዚኣ ለይትን መዓልትን ዝጻወተላ ዝነበርኩ።